ሉና ማሳዋ። ሰላም ሰላም፣ ከመይ ቀኒኹም መደብና ተኸታተልቲ ፉልና ማሳዋ ኢንተርቴይንመንት? ንሎሚ ሒዘልኩም ቀሪበ ዘለኹ ስነ ጥበባዊ ኣቤል ሃይሉ። ሕራይ እምበኣር ጀሚርና ክሳብ ንውድእ መደብና ብጽሞና ትከታተሉኒ ይሕብር። ሒዘልኩም መጽየ ዘለኹ ድማ ኣነ ዮርካቤል ብርሃነ እበሃል። ከመይ ቀኒኻ ኣቤል? ደሓን ዲኻ ዮርኪ? ከመይ? ሰላም ዲኻ? ከመይ ከ? ጽቡቕ፣ እግዚኣብሔር ይመስገን። መስጎን፣ መስጎን፣ ጽቡቕ። ሕራይ እምበኣር ዕድሜና ኣኽቢርካ ናብዚ ቦታ እዚ ብምምጻእካ ብሽመይ ብሽም ፉልና ኢንተርቴይንመንት ኣዝየ የመስግነካ። ብኣይ ወገን እውን ከምኡ እዩ ዘሎ። ብልቢ እየ ዘመስግን። ንፉልና ማሳዋ ኢንተርቴይንመንት ኸዓ ብልቢ የመስግኖ። ኦኬ፣ ቴንክ ዩ ኣሚሩ። ኦኬ። ሕራይ እምበኣር ኣቤል ሃይሉ፣ ሎማዓንቲ ኣዝየን ውሕድ ዝበላ ሕቶታት ቀሪበልካ ኣለኹ። ኦኬ። በታ ቀዳመይቲ ክጅምር፣ መጀመርታ ሽምካ፣ ዝተወለድካሉ ቦታ፣ ደረጃ ቤት ትምህርትኻ ንተዓዘብትና ክትገልጸሎም። ሽመይ ኣቤል ሃይሉ ተስፋ ይበሃል። ኣደይ ከኣ ወይኒ ሓጎስ በራኺ ትበሃል። ኣብ ገዛና ኣርባዕተ ስድራ ኢና። ሓደ ተሰዊኡ፣ ሰለስተ ኣለና ማለት እዩ። ኣነ፣ መድሃኔ፣ ኮኾብ፣ ሄኖክ ዝበሃሉ ኢና ኔርና። ሓትነይ ብሓንሳእ ኢና ንቕመጥ፣ ጽጎረማ ትበሃል፣ ሳሙኤል፣ ኣብርሃም፣ እሰይ ዝበሃሉ ኸኣ ደቃ ብሓንሳእ ፋሚሊ ኮይንና ንቕመጥ ማለት እዩ። ደረጃ ትምህርተይ እንተ ደኣ ኮይኑ፣ ካብ ቀዳማይ ስጋብ ሓምሻይ ክፍሊ ኣብ ቤት ትምህርቲ ማይ በላኹ እየ። ባይ ዘ ወይ ረሲዐ ኸኣ። ኣብ ንእሽተይ ገጀረት ተወሊደ ዝዓበኹ ሰብ እየ። ኦኬ። ንድሕሪት እንዳተመለስኩ። ጸገም የለን፣ ደሓን። ትምህርተይ ካብ ቀዳማይ ስጋብ ሓምሻይ ቤት ትምህርቲ ማይ ወላኹ እየ ተማሂረ። ካብ ሻድሻይ ስጋብ ሻምናይ ከኣ ቤት ትምህርቲ ናጽነት። ኦኬ። ካብ ታሽዓይ ስጋብ 11 ከኣ ቤት ትምህርቲ ሳንታ ኣናን ቤት ትምህርቲ ባርካን ተማሂረ እየ። ኣባል 29 ዙርያ ኮይነ፣ ሕጂ ከኣ ኣብ ሚኒስትሪ መሬትን ማይን ኣከባብን ክፍሊ ኣከባቢ ኮይነ ግቡእ ኣገልግሎተይ ይገብር ኣለኹ። ሕራይ ኣቤል፣ ኣብ ኣርት ካብ ትጅምር መዓስ ኢኻ ጀሚርካዮ ኣርት ማለት እዩ? ኤንድ ዝቐሰምካዮ ትምህርቲ ኣለካ ዶ? እወ፣ እቲ ኣጀማምራ እኮ ካብ ህጻንነት፣ ማለት ካብ ሻድሻይ ክፍሊ ደሓን ክንብሎ፣ እቲ ዝሓለፈ ብዙሕ ክሳይ ገይረ። ኣብ ሻድሻይ፣ ኢሳያስ ዝበሃል ነይሩ። ኢሳያስ፣ ኣብ ናይ ክፍሊ ናይ ሃማመተኡ ኮይኑ ክፍሊ ናይ ድራማ ዝሰርሕ። ሓደ ዓርቢ መዓልቲ ድራማ ትሰርሑ ተኾንኩምሲ ቀዳም ምጹ። ሕጂ ቀዳም ትምህርቲ ይነበረ። ኦኬ፣ ገለ ኢልና መን መን ንኸይድ ሸዓ ደቂ ገዛውቲ? ኣነ፣ ኤፍሬም ወዲ ሸቃ፣ ዮሃንስ ወዲ ቀሪን፣ መን ምዃኑ ሓደ ራብዓይና ባይ ዘ ወይስ ንኸይድ። ኣብኡ እንታይ ደሊኹም? ድራማ ክንምዝገብ። ኦኬ፣ ንዕሞ በሉ ገለ ኮፍ። ሕጂ ይፍትነና ነይሩ። ሕጂ ኣይ ዶንት ኖው እንታይ ከም ዝረኣዮ ገለ ንዓይ ጸዊዑ ይፍትነኒ። ይፍትነኒ ገለ መለ፣ ኣነ ኸኣ ዘዝበሎ ይደግም። ዋ፣ ብጣዕሚ ይሕጎስ። እዚ ኢሳያስ ዝብለኪ ዘሎ፣ ኢሳያስ ወዲ ዓብዲ እዩ ዝበሃል። ዋ፣ ሓቒፉ ስዕመኒ። ሕጂ ኣነ ጋህን እዩ ዝኾይኑ፣ እንታይ ይብል ኣሎ፣ እንታይ ይገብር ኣሎ ገለ። ብኡ ኣይርድኣንን ማለት፣ ካብዚ እዩ ዝጅምር ማለት እዩ። ሕጂ እቲ ቀንዲ እታ መጀመርያ ማለት እዩ። ኦኬ። ከምኡ ኢሉ ቀጺሉ። ሕራይ ኣቤል፣ ኣብ ምንታይ ዓይነት ስነ ጥበብ ኢኻ ትጸቅጥ? ማለት፣ ኣብ ኣርት ሲ ኣብ ምንታይ ዓይነት ሞያ ኢኻ ትጸቅጥ? እወ፣ ኣብ ኣርት፣ ኣብ ኮሜድያዊ ባህሪ ወይ ፓርቲ ገለ እየ ጸቒጠ ዝሰርሕ። እዚ ናብ ኮሜዲ ዝኸደ ነገር። ኦኬ፣ ጽቡቕ። ሕራይ ኣቤል፣ ሕጂ ኸኣ ሓንቲ ሕቶ ሓተካ እየ። ኦኬ፣ ኖ ፕሮብለም። ሳጓ ኣለካ ዶ? ሳጓ። ሳጓ? ሳጓ? እወ፣ ግዲ ሰብ ኮንካ እሞ ኸዓ ወዲ ኣብ ኤርትራ ወይ ኣብ ኣስመራ ዝተወለድካ ተኾንካ ግድን ሳጓ ክህልወካ እዩ። ማራይ እንታይ እያ ትብል ንገረኒ። ሕጂ ሳጓ ማለት ብዙሕ ሕጂ ናይ ገዛውትና ሕጂ ኢዙ እዮም ዝብሉኒ። ኦኬ። በዚ ሕጂ ዝሰርሖ ዘለኹ ከዓ ጎንፈሎም ዝብሉኒ ኣለዉ። ሕጂ ብዝተፈላለየ ሕጂ ሰብ ኣብ ሙቪ ገለ ዝረኣየካ በብቲ ዝሃበካ ካራክተር ገለ ብኡ ይፅውዓካ። ቅኒ ማለት ዝተፈላለዩ ቅኒ ቅኒ ኢሎም ከዓ ዳስማ ይብሉኻ፣ ኣንሳ ገለ ብዙሕ ነገራት ኣሎ። ብዙሕ እዩ እቲ ሳጓታት። ኦኬ። ኣነ እኮ ብዝሰምዖ ብዙሕ ግዜ ዒዙ እየ ዝሰምዓ። ትርጉማ ዶ ክትነግረኒ? ክገርመኪ ዮርካቤል ሓፍተይ፣ ከምዚ ብዙሕ ግዜ ክሓተላ ፈቲነ። ዓረብ ዶ ትኸውን? ኣይ፣ ገለ ዶ ስዋሂሊን ዶ ትኸውን? ፈረንሳ ከይትኸውን እውን ጠርጢረ እየ። ሕጂ እንታይ ክብለኪ ደሊ? እታ ኣበጋግሳ ከመይ እያ መሲልኪ? ሉዊስ ሄርናንደስ ዝበሃል ናይ ሜክሲኮ ተጻዋታይ ቁጽሪ 15 ብጣዕሚ እየ ዝፈትዎ ነይረ። ሕጂ ኩሎም ሉዊስ ሄርናንደስ፣ ሉዊስ ገለ እዮም ዝብሉኒ። ሕጂ ቀደም ምንክስ ዝበልኩ እየ ነይረ። ተረዲኽኒ? ሕጂ እንታይ ይብሉኒ? ሊዘር መንከስ ይብሉኒ። ሊዘር መንከስ። ሕጂ ብዙሕ እታ ሳጓሲ ተጠባሊላ፣ ተጠባሊላ ይብል ዓርክና። ኮሊላ፣ ኮሊላ፣ ኮሊላ ሲ ኣብ ዒዙ ጸርያ። ይገርመኪ እዩ። ሕጂ ራሕስን ናቲ ቲፕልን ንብሎ ነበርና ደገዛውትና፣ ንሶም እዮም ሕጂ እሶም ክሳይ ዝገብርዋ፣ ዘማዕብልዋ ማለት እዩ እታ ሳጓ። ኦኬ። ኮሊላ፣ ኮሊላ፣ ኮሊላ ናብ ዒዙ ኮይና። ሕጂ ክንደይ ግዜ በቃ ሒኹ ተበልኩ። ገሊኦም፣ ኣይ፣ ዒዙ መርገም እንዲ ይብሉኻ፣ ስምብድ ኢኻ ትብል። ዒዙ ገሊኦም ከዓ ጅግና ይብሉኻ፣ ቁሩብ። ከምዚታት እዩ ነይሩ። ኦኬ። ጽቡቕ፣ ጽቡቕ ሳጓ ኣላትካ ባይዘወይ። Thank you, thank you። ገለ ትርጉማ ትፈልጥያ ዲኺ? ኣሃ፣ ኖ፣ ኖ፣ ኣይፈለጥክያን። ኣይፈልጣን። በሊ እስኪ በብወገንና ንተሓባበር። በቃ ጸገም የለን። ንተሓባበር። ሓተልከ። ሓተተለይ ዮርኪ ሓፍተይ። ሕራይ ኣቤል፣ ክሳብ ሕጂ ክንደይ ዝኸውን ስራሓት ሰሪሕካ ኣለኻ? ፍልይቲ ትብላ ስራሕ ኣላትካ ዶ? ማለት ንዓኻ? እወ፣ ከምዚ ሕጂ ብተርታ ክዝርዝረልኪ። ካብ መጀመርያ ስጋብ ኦኬ። ኣብዚ ሕጂ ዘሎ ማለት እዩ። ሕጂ ኣሎ እንዶ፣ እቲ ብሬንካ ኣሎ እንዶ ቦትኡ። ሕጂ መጀመርያ ምስ ጀመርና፣ ክላስ ገለ ዝወሰድክዎ ገለ ኣሎ፣ ዝቐሰምክዎ ገለ ኣሎ። ደሓር፣ ኣብቲ ደሓር ንዛረበሉ ደሓር። ሕጂ ምስ ተማሃርና ምስ ሚካኤለ መዓሾ ድሮማ ዝበሃል፣ ሰግለለት ትበሃል ደሪሱ። ባይ ኢና ጀሚርና። ሰግለለት፣ ሽዑ ይርሓሰና ናይ ዲሶሎ። ኦኬ። ብድሕሪኡ ኸኣ ስለ ማንም ትብል ከኣ ሰሪሕና። ግን ከምኡ እንዳበለ ቅጽል። ሕጂ ኣብኡ ብልቢ ከመስግኖ ዝደሊ ንሚካኤለ መዓሾ ድሮማ። እጌ ቀንዲ ንዓይ ከም ኣቦይ ኣያይ ማለት ከምዚ ብልቢ ዘኽብሮ ኸኣ ፍስሃየ ወርቂ ነፍሽ ማለት እዩ። ቀጻሊ ኣብቲ ንሰርሖ እሱ እዩ ዳይሬክት ነይሩ ኣብዘን ዝብለኪ ዘለኹ ፊልምታት። ቀጻሊ ንሱ እዩ ዘተባብዓኒ ነይሩ። ሕጂ ከምዚ እንዳበለ እዩ ዝኸይድ። እንዳኸደ ሽዑ ንጣብ ዝኽሪ ዘበን መጽያ። ኣብ ንጣብ ዝኽሪ ዘበን ከኣ ምስ በዓል ይስሉ ኩሎም እቶም ማለት ሲ ኣብ ቲቪ ርኢኻዮም ገለ ነገር ኮይኖም ዝስምዑኻ ከምዚ ሚራክል ገለ ካልኦት ሰባት ገለ ምሳኻ ኣብ ጎንኻ ኮይኖም ክበልዑ፣ ክስሕቁ፣ ክጻወቱ፣ ከምዚ ግበር፣ በዚ ገለ ክብሉኻ ከሎ ግርም ይብለካ። ሕጂ ከምዚ ጋን እዩ ዝኾነካ። ሕጂ እቲ ናይ ክሳይ ሽዑ ንጣብ ዝኽሪ ዘበን መጽያ። ኣብኡ ብድሕሪኡ እቲ ስራሓት ሓጸርቲ ኮሜዲታት ከኣ እንዳሰራሕና ምስ ሞኽባዕቲ፣ ምስ ዝተፈላለዩ ኮሜድያናት እንዳሰራሕና፣ እንዳሰራሕና ገለ ከኣ ስለ ንኸይድ ነበርና። ብዙሕ እዩ ማለት ሲ። ሕጂ ስጋብ እዘን ኮሜዲታት ዓንቶ ይጽብጽበን ነይረ። 40 ኮሜዲታት ኣለዋ። ካብዘን 40 ኣብ 19 ናተይ ኣለዋ። ካብ እተን ጸብጽብክወን ማለት እዩ። ኦኬ። ኣብ ሙሉእ ሙቪ ኸኣ እዘን ዝበልኩኺ፣ ኣጌን ኣብ ሾርት ሙቪ ኸኣ ንሳተፍ። ኣብ ናይ ራሄል ሕጂ ናይ ጎሮሮ ትብል ሰሪሕና ኣለና። ኦኬ። ኣብ ናይ ተኸታታሊት ከኣ ድሕን መጺኻ ከኣ ኣብ ጅሮም ኣላ። እዛ ንጣብ ዝኽሪ ዘበን ኣላ። ኤጌን ኣብዚ ናይ ዩቱባ ዝቐርባ ዘላ ከኣ ኣብ ቦስ መጺና ኣለና። ኤጌን ገዛና እኮ ዓለም እያ ትብል ናይ ሰላም ጎይትኦም። ኦኬ። ባይ ዘ ወይ እንዳ ጸብጸብኩ ከይድ ናይ ቦስ ዘወንጌል ተኽለ ዘዊት በዚ ኣጋጣሚ ክመስግኖ ይደሊ። ኤጌን ገዛና እኮ ዓለም እያ ከኣ ናይ ሰላም ጎይትኦም። በዚ ኢንተርቪው እዚ ከኣ እንሻላ ማለት ውሕዶም እዩ እኳ እዚ ምስጋና፣ ግን ከመስግኖም እደሊ። ከመለኺ? ደሓን ደለኻ? ሰላም ዲኺ? ከመይ ኣለኻ? ከመይ ከጥዕና? እግዚኣብሔር ይመስገን። ደሓን ዲኺ? ይመስገን፣ ይመስገን። ጽቡቕ፣ ጽቡቕ፣ ጽቡቕ። ክገርመኪ ብጣዕሚ ኢኺ ዕድለኛ። ናይ ብሓቂ ዕድል ንዓኺ ምስ ሃበ እዚኣሲ ንኻልእ ኣይሃበን። ዕድለኛ ኢኺ። ክገርመኪ እዛ ማኪና እዚኣሲ ልክዕ ንዓኺ እያ ተሰሪሓ። ብናትኪ ፎርማ እዮም ሰሪሖማ ዘሎ። ብፍላይ ራይ ኣብዚ እግሪ ጎማ ክትከይድ ኮላ ከመይ ኢላ ትኸይድ መሲልኪ? ኢሉ እንዲ ዝኸይድ። ክገርመኪ ኣብቲ ካይዳ ዘሎ ጽባቐ ካልእ ዓይነት እዩ። ሞዴልኪ እኮ እያ እዛ ማኪና እዚኣ፣ ሞዴልኪ። ክገርመኪ ንዕሞ ራይ፣ ንዕራይ፣ ንዕራይ፣ ንዕሞ ብዚኣ ራይ፣ ራይ። ቁመታሲ ንእሽተይ ኢኺ ትበልጽያ እምበር ማዕረ ኢኺ። ንእሽተይ ኢኺ ትበልጽያ። ብናትካ ዓቐን ከም ተሰርሐትሲ ሹር እየ ኣነ። ብጣዕሚ እኮ እያ ምስራሕሲ ማች ከም ትኸይድሲ ርዱእ እየ ኣነ። ራይ እሞ ኣብዚ ዘሎ ቁመት፣ ኣብዚ ዘሎ ቁመት እሞ ራይ። ኣንታ ጎንፈሎ፣ ትፈልጣ እንድያ። ክንደይ ዓመት ደ ነይራ ምሳ? ዋ። ወላ፣ ክንደይ ዓመት ደ ዘዊረ? በየነ፣ ዋ፣ ትፍለጣ። I am seller። ወላ። ካስትመር እንድያ እዚኣ። ንካስትመረይሲ ከመይ ገይረ ኣጸባቢቐ ነግሮ። ሓራይ በል። ሓቀይ እንድያ ከምኡ እንዲ። ሕጂ ኣብዚ እንዲኺ ክትርእዮ ዘለኪ፣ እቲ ፎርማ፣ እቲ ፎርማ ኣብዚ ዘሎ፣ ኣብዚ ዘሎ ትርእዮ ኣለኺ? ካልእ ዓይነት እዩ። ካልእ ዓይነት እዩ። ሓራይ፣ መጀመርያ ነዚ ዕድል እዚ ብምርካበይ ከየመስገንኩ ክሓልፍ ኣይደልን እየ። ብምቕጻል ከኣ ብዛዕባ ናይ ኣቢ ኣብ ስራሕ ዘለዎ ኣበርክቶ ማለት እንድዩ። ኣቢ ናይ ብሓቂ ንፉዕ ተዋሳኣይ፣ ንፉዕ ኮሜድያን፣ ኣላይ፣ ኣነስ ደንቖ ሰብ እዩ በዚ ኣጋጣሚ እዚ። ኣብ እዋን ስራሕ ሓቂ ሓይሽ ከምዚ ናይ ኣብስ ኣሸጋሪ ከማን ኣይኮነን። ገሊኦም ሓደ ሰሙን፣ ክልተ ሰሙን ልዕሊኡ እውን ትሬን ትገብር ኢኻ። ምስ ኣቢ ግን ሓሳብ ንሓሳብ ንለዋወጥ እሞ፣ ብድሕሪኡ ናይ ሓደ ክልተ ሰለስተ መዓልቲ ትሬን ጌርና፣ ድሕሪ ሰለስተ ኣርባዕተ መዓልቲ ኦልሬዲ ንስእሎ ኢና ማለት እቲ ናቱ ስራሓት። ስራሓቱ ብጣዕሚ ጽፉፍ እዩ። ምስኡ ኸኣ ብሓንሳብ ዳርጋ ሽዱሽተ ሸውዓተ ግዜ ድኸውን ብሓንሳብ ሰሪሕና ኣለና። ሕራይ እምበር ኣቤል፣ ዕላልካ ከይትጽገብኒ ሰሓቅ ቀቲልካኒ ኢኻ። ኦኬ ኣቢ፣ ካብዘን ኩለን ዝሰራሕካየን ስራሓት ማለት እዩ፣ ንዓኻ ደስ ዝብለካ፣ ንኽትሰርሓ ደስ ኢላትካ ዝሰራሕካያ ስራሕ ኣላ ዶ? እወ፣ ኣለዋ። ደስ ዝብላኒ ኣለዋ። ሕጂ፣ ኤን ኣላ መሲልኪ። ሕጂ በታ ቀንዲ ድሕን ከድና ኣርሓ ትብል ክሰርሓ ከለኹ ኩሉ ነገራት ገሪምኒ። ወላ እቲ ዛንታ ምስ መጸ፣ እቲ ኣጸሓሕፋ ምስ በዓል ጆሜራ ገለ ኮይና ኢና ሰሪሕናያ፣ ባህላዊት እያ። ንሓደ ምስ ነገርክዎ ሲ፣ ክገርመኪ ናይ ኣጋጣሚስ፣ ከምዚኣ ኣላ እዛ ስራሕ፣ ከምዚኣ ኢለ መሳእለልክዎ ሲ፣ ናብ ናይ ከተማ ክንቅይራ ኢና ኢልኒ። እምቧእ፣ ብዛዕባ ፍቕሪ ኢልካ ናይ ከተማስ እንታይ ከመይ ደኣ ክኸውን ገለ፣ ብሓፈሻ እታ ዛንታ ምስ ኣታ። እምቧእ፣ እዚኣ ደኣ ባህላዊት ክትከውን ኣለዋ እምበር ገለ ኢለ፣ መቸም ተኻቲዐ ባህላዊት ኮይና። ኦኬ። ሕጂ እሳ ደስ ትብለኒ ንዓይ። ካልኣይቲ እዛ ክሳይ ከኣ ኣብቲ ቀንዲ ኣብቲ ጽሑፍ እዩ። እቲ ጽሑፍ ሲ ዋ፣ ናይ ብሓቂ ኸ ከምዚ ደኣ መጻለይ ድዩ ገለ ዝብለሉ እዋናት ማለት እዩ። ሕጂ፣ ካልኣይቲ ኸኣ ብኹሉ ተጣሊዐ ደስ ትብለኒ። ኦኬ። ክሪኦ ከለኹ። እሞ መዓልትና ምዃን ዶ ይተረፎሲ? እምበኣር ንዓይ ርእየንስ ሃዲመን ኣትየን። ኣታ ክትገብር ከምዚ ኢልካ መጺኻ? ብኣምላኽ መጽየ እምበር፣ እቲ ሓሲብለይ ነበረ ወርገ ካልእ እዩ። ተበሊዐ ጥራይ ከይትብለኒ። ተበሊዐ ደኣ ጽቡቕ እንድዩ። ከም ደርሆ ተነጽየ ክትፈልጢ፣ ከም ደርሆሲ ከምዚ ክንቲታ ትነጽያ፣ ተነጽየ። ዋንተ ተበሊዕካ እንታይ ክትገብር መጺኻ? ዋ፣ መምጽኤ በሊ ስምዒ። ገንዘበይ ተበሊዐ፣ ሞባይለይ ኣትሒዘ ተበሊዐ፣ ንብረተይ ኩሉ ትሒዘ ተበሊዐ። ዋ፣ መወዳእትኡ ብኣኺ ተጻዊተ። እንታይ? ዋ፣ እንታይ እንታይ ኣይኮነ። ብኣኺ ተጻዊተ፣ ንስኺ ኸኣ ዕድል ኣይገበርክን ተበሊዕኺ። ሓራይ፣ ደስ ዝብለኻ ስራሓት እኮ ገሊጽካለይ። ካብ ናትካ ስራሕ፣ ማለት ናትካ ዝሰራሕካዮ ዳይሬክቲንግ ኤንድ ራይቲንግ ዝሰራሕካዮ ባዕልኻስ፣ ያ። ህቡብ ክትገብር ወይ ከኣኒ ደውጸት ካብ ህዝቢ ሲ ዓይነት ስራሕ እዩ? ግርም እያ ትብለኒ፣ ዋላ ንዓይ ሕጂ ኮይነ ክሓስባ ከለኹስ፣ ጎንፈሎም ትብል ሰሪሕና ነርና። ከም ምስ ጅግኑ ዊንታ፣ ኣነ ሄርሜላ፣ ካባሌቲ ኮይና ኢና ሰሪሕና። ሕጂ ኣነ ዋላ ክጽሕፋ ከለኹስ ኣይተረዳእትኒ መጀመርያ። መጺ የደናግር እዩ፣ ገዝኡ ዘይኮነ ገዛ ይገል። ከም ሰብሲ ኮንዱ ዓይነት ጠለብ ክትረክብ እያ ኢለ ሓሲበን፣ ዋላ ንሽዑ ከማንስ፣ ዋ፣ ኣታ እንታይ ኢለ እየ ሰሪሐያ ወደይ እዚኣስ ገለ ኢለስ ዝጣዓሰላ ነበርኩ ነበረ። እዚ ደሓር ተረኣኻስ ጽቡቕ ከይዳ፣ ስቲል ካብ ደገን ገለን ደዊሎም ቲፎዞ ማለት እዩ። ብጣዕሚ ጽቡቕ ካልኣይ ክፋል ግበረላ ዝበሉኒ ነገር። ሕጂ ኣነ ከም ሰብ ኣይትርዳእንን እያ፣ ዋላ እንታይ ናበይ ከይደ ሽዑ ከመይ ብኸመይ እያ ተጻሒፋ፣ እንታይ ስለ ክብል ስለ ዝደለኹ እየ ገለ ድሕን ኢልካስ ዋላ ሓንቲ ክምልሳስ ኣይክእልን እየ። ከይተረዳእን ጽሒፍያስ ጽቡቕ ከይዳ። ሕጂ ዝያዳ ካብዘን ዝተራእያ ዝያዳ ዝኸደት ኣብ ዩቱብ ማለት እዩ። እሳ እያ እዛ ጎንፈሎም ትብል። እሳ እያ ደውፀትካ ስራሕ ማለት እዩ። እወ፣ ኣብ ህዝቢ ሲ ጽቡቕ ተቐባልነት ዝረኸብካላ። እወ፣ ኣብ ኦድየንስ ጽቡቕ ተቐባልነት ዝረኸብኩላ ወሳ እያ። ክርአ ከሎ፣ ብሓፈሻ ክርአ ከሎ፣ በቲ ገምጋም ኣብ ናይ ተዓዘብቲ ንሳስ ጽቡቕ ከይዳ። ኦኬ፣ ባይ ዘ ወይ ጽቡቕ ስራሓት ኢኻ ሰሪሕካ። ኣነ እውን ስራሓትካ እከታተሎ እየ። በዚ ኣጋጣሚ እዚ ክነግረካ። Thank you። ናይ ብሓቂ። ኦኬ፣ ኣቢ፣ ማለት እዚ ዓውዲ ብዝያዳ ናትካ ዝንባለ ንክተሕድር ጦብላሕታ ዝፈጠረልካ ስነ ጥበባዊ ነግረኒ። እወ፣ ኣሎ። ኣሎ። ማለትሲ፣ ርኢ መሰበልክዎ ልበይ ዝሃረመኒ ተኽሊ ሰሎሙን። ተኽሊ ሰሎሙን ብጣዕሚ እዩ በቃ፣ ምሻሎ ማራ ዘድንቖ ተዋሳኢ እዩ ንሱ እዩ። ከምዚ ዝእትወካ ናብቲ ዓውድስ ማለት ኣለዉ፣ ብዙሓት ኣለዉ። ካብኦም እዩ ከኣ እሱ። ልክዕ ካብኦም ናብቲ ሞያ ንዓ ኣብዚ፣ ንዓ በዚ ከምዚ ተቐባሊ ጋሻ ምሻሎ፣ ንዓ ናብዚ፣ በዚ ተጠወ ገለ ዝብለካ ተኽሊ ሰሎሙን ረኺበዮ ኣነ። ኩሎም ኣርቲስት ዓድና ከምኡ እዮም። እሱ ኸኣ ከምኦም እዩ፣ ካብቶም ዝእትዉኻ ናብዚ ዓውዲ። ኦኬ፣ ኣብኣ ከለኹ ልግብ ኣቢለ ሓተካ፣ ንመን ስነ ጥበባዊ ኢኻ ብዝያዳ ተድንቕ? እዋእ፣ ኣነስ እዚኣ ከም ድፍረት ደኣ ኣይትቆጸረለይ እምበር፣ ከምዚ ወይ ንስለ ቀልዓለም ገለ ኣይኮነን። ካብ ዝዓበየ ዝጋብ ዝነኣሱ ኣርቲስት ዓድና ብልቢ እየ ዘድንቖም። ካብኡ ናብኡ ገለ ትብሊ ድሕን ኮንኪ ይርእየኪ ኣለኹ፣ ከተዋጥርኒ ክትመስሊ። ካብኡ ናብኡ ግን ንሓጎስ ወልደገብርኤል ሱዚኒኖን ንመብራህቱ ሰሎሙን ብጣዕሚ እየ ዘድንቖም። ግን ኩሎም በዓል ተኽሊት፣ ኩሎም ኣርቲስት በዓል ኣወል ስዒድ ገለ ብምሉኦም የድንቖም እየ። ግን ካብኡ ናብኡ እዞም ክልተ ኣብልጽ ኣብሎም። ኦኬ፣ ጽቡቕ። ኣብዛ ሕጂ ሰዓት ሓንቲ ዕድል ተዝበካ ምስኦም ክትሰርሕ ከመይ ምተሰማዓካ? ሓጎስ እስከ ትገልጸለይ ንእሽተይ። ማለትሲ ሓንቲ ዕድል ተትወሃበኒ፣ ኣነ ምስ ሳሮን ምሰራሕኩ። ኦኬ። ከምዚ ይረኣየኒ ኣፍቃሪኣ ኮይነ። ኩሉ ሰብ፣ ኣቲ ትሕቲ ዕድመ ሒዝኪ ገለ ኢሉ፣ ከምኡ ዓይነት ካራክተርሲ ይረኣየኒ ንሳሮን በረከት። ኦኬ። ብጣዕሚ ከኣ ፈትዋ እየ፣ ኣድንቓ። ብጣዕሚ ንፍዕቲ ተዋሳኢት እያ፣ ባይ ዘ ወይ ኣነ እውን ከየድነቕኳ ክሓልፍ ኣይደልን። ያ፣ ያ። ዓቢ ሞራል ትበካ ኣርቲስት። ብጣዕሚ፣ ያ፣ ሹር። ክገርመኪ፣ እዛ ጅሮም ምስ ሰራሕናያሲ፣ ሳሮን በረኸት ኣነ ብኣካል ርእየ ኣይፈልጥን እየ። ብኣካልሲ ዋላ ከም ሰብሲ ተራኢና ኣይንፈልጥን ኢና። ትርፎ ኣብ መስኮት ቴሌቪዥን ወይ ኣብ ፊልምታት ገለ እዩ። ሕጂ ብጣዕሚ እየ ዝፈትዋ። ማለትሲ ዋላ እቲ ክሳይ ገለ ገለ፣ እዚ ናይ ዓይና ገለ ክሳይ ክትገብሮ ከላ ገለ ነገር እያ ንዓይ ትስምዓኒ ማለት እዩ። ሕጂ፣ ናይ ይርጋኣለም ጌታቸው፣ እዛ ናይ ደቂ ኣስመራ ኢሉ ክሳይ ዝገበረ፣ ሕጂ ኣብኡ ስእልታት ነይሩ፣ ናይ ደቂ ገዛውትና፣ ናይ ገጀረት፣ ናይ በዓል ስንቀይ። ሕጂ ካብ ሙሉጌታ ወዲ ዑቕቢት፣ ወዲ ዑቕቢት፣ ሓያል ተዋሳኢ። ኦኬ። ሕጂ ካብኡ ስእልታት ወሲደ ነይረ። ሕጂ ንዑ ከብጽሖ ኢለ ምስ ከድኩ፣ ኣበይ ጸንሓኒ? ኣብዛ ናይ ኮመሳራት ሓማሴን ዘላ እታ ጅራፊር። ስእሊ ነይርዎም፣ ኣብ መንጎ ዕረፍቲ ገለ ኣነ መጽእ። ሙለይ ገለ ገለ ኢለ፣ ሙለይ የቐንየለይ በል ዘን ስእሊ ኢለ ኣውጽእ ኣቢለ፣ ክህቦ በዚ ሳሮን ሪኣ። እወይ ኣቤል ሽኮር ኢላ ትመጻኒ። ዋ፣ ጋኒ ዝኾነካ ሕጂ። ደምካስ ጠጠው እብለካ። ዋ፣ ሰላም፣ ፈግፈግ ኣሎ፣ ኣሎ። ዋሳ ድያ? ቸት በለ። ኣባ ሓወይ በቃ ብጣዕሚ ተሓጒሰ፣ ገለ እቲ ናታ ምትብባዕ ማለት እዩ። ኦኬ። ኣብዚ ጅሮም ብጣዕሚ እቲ ናይ ባህላውስ በጃኻ ቀጽሎ። ከምዚታት ዓይነት እሞ ናይ ብሓቂ ድያ ሳሮን ድያ ዋላ ገለ? እወ፣ ገለ ኢልካ ኢኻ ትኸይድ። ጠጠው ምባል ስኢነ ከይደ ሕልፍ ምስ በልኩ፣ ዋእ፣ ናይ ብሓቂ ድየ፣ ናይ ብልበይ ድየ ወሳድያ? ተመሊሰ ካልኣይ ግዜ። ቢዚ ኢላትኒ፣ ቻው በሉ ኢለዮም መቸም። ኦኬ ኣቢ፣ ኣብዘን ዝሰራሕካየን ስርሓት ብፍሉይ ተዘክሮታት ወይ ከዓ ፍጻሜታት፣ ንኣብነት ኣብ ሓንቲ ስራሕ ኣርት፣ ሓንቲ ፊልም ክትሰርሕ ከለኻሲ ዝኾነ ፍጻሜታት ኣሎ ዘጋጥመካ። እወ። ሕጂ ከመይ ንዓኻ ክትሰርሕ ከለኻ ኣብዚ ብዙሕ ዝሰራሕካዮ ስርሓት ኣጋጢሙካ ይፈልጥ ዶ? እስኪ ንእሽተይ ትንክፍ ትንክፍ ኣብለሎም ነዞም ተዓዘብትና። ኣጋጣሚታት ኣሎ። ካብዘን ኣጋጣሚታት ግን ሓደ ክልተ ወይ ደሓን ዘኮርክዎ ክነግረኪ። ኦኬ። ሓደ ግዜ ኣነ ሞኽባዕቲ ምራጭ ገለ ሓንቲ ኮሜዲ ንሰርሕ ኔርና፣ ሰራቒ ዕምሪ ብሉን ፓንቶማይም እያ። ሕጂ ንጓየ ኢና ኔርና፣ እቲ ግዜ ጸሓይ ገለ ከይኣክል ገለ ገለ ኢልና። ሕጂ ከም ናይ ነገር ንእስነት ኣሎ፣ ዋዕ ኣሎ ገለ። ሕጂ እንዳኸድና ከለና ኣብ ግዳም፣ ከምዚ ኣብ ደገ ዝተተኽለ ግራዋ ነይሩ። ሕጂ መርሃዊ ከይዱ ይቕንጥቦ ነዚ ግራዋ። ግራዋ ክቕንጠብን ዋና ገዛ ክትመጽእን ሓንቲ። ከምዚ ካብ ዓዲ ጥልያን ዝመጸት እያ። ዋ፣ መዓት ጥልያን ዘለፋን ክሳይን። ካሜራ ካብ እቲ ኮይኑ ኸዓ ኣክሽን እብለና። ዋ፣ ተሓሳ እስኪ በዛ ኣክሽን ረኺብና። ማማ ከምዚ ተበልካ ቤን ክትሰምዕ። ኦኬ፣ ፍቕሪ ኣሎ፣ መሻሎ ከምዚ ይርዳእካ እዩ። ብጣዕሚ ከም ትፈትዎ ነበረት ነቲ ገረባ። ግን ተራ ነገር እዩ። እቲ ኣብ ደገሲ ተራ ነገር ዝቦ። 2 ሰዓት ጌርና ምሳ ሰበይቲ ኸነበረት። ኣንተን ማማ ንዕና ከምዚ እዩ በጃ። ጸሓይ ትኸደና። ኣይፈልጥን እየ። ኣይፈልጥን እየ ጸሓይ እኮ። ላድሪ ኣይትብል፣ ገለ ኣይትብል፣ መዓት በቃ። ኣብዚ ሕጂ ከምዚ እታ፣ ሕጂ እታ ሲ ብኸምዚታት ክሳየ ገለ ኣሎ። ሓንቲ ኸዓ ዘይርስዓ ኣብዚ ቁሩብ ግዜ፣ ደሓን ሽማ ደሓን ምሳይ ኣሎ፣ ኣብ ልበይ ኣሎ። ናይ ዓድና ስእሊ ሰዓት 4 ድሕን ኮይኑ፣ ስጋብ ሰዓት 5 ኢኻ እተን ወርቃውያን ናይ ስእሊ ግዜ ትጥቀመለን። ሽዓ ተዘይስኢልናዮ ኸዓ ክነርክብ ኣይንኽእልን ኢና። ምስቲ ኩሉ ናይ ኣርት ዘሎ ሰብ ማለት ሓደ ናብቲ ከይዲ ሓደ ገለ። ኩላ ተኣኻኺብና ኣብ እንዳ ኣዴ ማርያም እያ ነይራ ስእሊ። ልክዕ ሰዓት 4:30 ተባሂልና፣ 4:30 ንመጽእ። ሕጂ ሓንቲ ሓፍትና ትድንጉ። ርብዒ ጎደል ትመጻና። ሕጂ እታ ግዜ ማለት ክጽልምት እዩ፣ ምስቲ ኮንቲኒቲ ኢኻ። ክዳኖም ጌርኩም ምጹ ተባሂሉ፣ እታ ተሪፋ ነበረት እያ ክትሳል። እሞ ምጹ ገለ ገለ ማለት ትመጽእ መቸም ደንጉያ፣ እንታይ ደኣ ደንጉኺ ገለ፣ ተጸቢናኪ ከምዚ ገለ ኣሎ፣ ናይ ሕርቃን ገለ፣ እንታይ ገለ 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 ኢልካ ዓስዓስ ትብለሉ ገለ ኣሎ። ካሜራ ገቲርና፣ በቃ ቀልጥፍ በሊ ክዳንኪ ቀይሪ ንብላ። ሕራይ ኢላ ናብቲ ገዛ ትኣቱ። ኣብቲ ፊት ኣዴ ማርያም ዘሎ ገዛ ኣትያ፣ ንሕና ኸኣ ንጽበ፣ ዋ፣ ደንጉያ። ተረኣ ኸኣ ርብዕ ሰዓት ኣብኣ ተሓንሺሻ። ዋ፣ ኣንታ እንታይ ደኣ ኮይነ? ተረኣና ካብ ኣፍ ደገ ኸኣ ደሓን ዝኾኑ ወዳት ኣጉባዝ ገለ መለ ኸኣስ፣ ዋ፣ ኣንታ ገለ ዶ ደኣ ኣጋጢምዋ ኸውን ገለ፣ ምሻሎ ገለ ትሓስብ ገለ። ዋ፣ ገለ ኢልና፣ እስኪ ኣላ፣ እወ፣ ክዳና ትቕይር ኣላ። ዋ፣ ክንደይ ሰዓት ድየ ትቕይር? እንታይ ድያ? ተኣተና፣ ፐላሶ ኣሎ እቲ ገዛ። ኣቲና፣ ጣዕ፣ ጣዕ ኢልና ተኣተናስ ጓል። እዚ ክሳያ፣ እዚ እንታይ ዝበሃል? እዚ ናይ ምስ ተሓጸብካ ትገብሮ። ሽጎማንኣ ጌራ፣ ጨጉራ ጠቕሊላ፣ ገለ መለ ገለ። ኣታ ስኺ ዲኺ? እወ ኣነ። እንታይ ደኣ? ዋ፣ ስኺ ኢለ ጸሓይ በርቲዓትንስ ነብሰይ ተሓጺበ። እዋ። ጸሓይ። እንታይ ጸሓይ? ስእሊ ኸዳ እንታይ ይኹን? ሕጂ ከምዚታት ኣጋጣሚታት ኣጋጢሙና። ሕጂ ብዙሕ እዩ ማለት ኣብ ስእሊ ግን እዚ ክብለኪ ስሒቅካ ትሓልፈሉ እምበር ትኳራርየሉ ገለ ኣይኮነን። ኣሎ ብዙሕ ነገራት ከኣ ኣብ መንጎ ስእሊ ገለ ዘጋጥመካ ገለ ኣሎ። ኣብ ገለ ከኣ ሓደጋታት ይመጸካ ገለ ብዙሕ ነገራት ኣሎ። ግን እዚኤን እተን ፍሉይ ዝክረን ማለት እዩ። ባይ ዘ ወይ ጽቡቕ ዝክረ ኣለካ ኣብዚ ኣርት ማለት እዩ። ኣሎ፣ ማለት እቲ ብሬን ኣሎ እኳ። ኣሎ እቲ IQ ኣሎ። እዛ ብሬን ኮሜዲ በጃኻ ምሳኻ ክሰርሕ ሓንቲ መዓልቲ። ግድን፣ ግድን፣ ግድን።